ሰላም። ኣብ ሃገርና ሓቂ ተዛሪብካ ኣብ መገዲ ባቡር ደቅስ ዝብል ኣበሃህላ ኣሎ እንድዩ። ሓቂ ተዛሪበ ኣብ መገዲ ባቡር ተደቀስኩ እንታይ መስለኩም? ግን ድማ ካብ ካልእ ከይትሰምዕዎ ባዕለይ ክነግረኩም፣ ቅድሚ ቁሩብ መዓልታት ኣብ መገዲ ባቡር ደቂሰ፣ ባቡር ብልዕለይ ሓሊፋ፣ ወላ ሓንቲ ኣይኮንኩን እነኹልኩም። ለካስ ዘረባ ዓድና ስቕ ኢልካ ኣይኮነን፣ ሓቂ እዩ። ሙሉእ መረጋገጺ ኣብ ፍርቂ እዛ ቪድዮ ከቕርበልኩም እየ። ተዓጊስኩም ተጸበዩኒ። እዚ ናይ ሎሚ ነጋሪት 205 ዛዕባ እዩ። ሰናይ ምክትታል። እዛ ሓቂ ብዙሕ እንድያ ትዛረብ። ንኣብነት ቀልዓለም ሓቂ ድዩ ሓሶት? ሓደ ሰብ ቀልዓለም እንተገይሩ ይሕሱ ኣሎ ማለት ድዩ? ጠምዩ እንከሎ፣ "ኣይ ጸጊበ ሕጂ በሊዐ" ክብል ከሎ ይሕሱ ኣሎ ማለት ድዩ? ሓሶት ክንዛረብ ከለና እንዳተሰከፍና ኢና ንዛረብ፣ ምኽንያቱ እቲ ሓቂ ኩሉ ግዜ ኣብ ሕልናና ስለ ዘሎ። ሓሶት ማለት ከ እንታይ እዩ? ክልተ ተጻረርቲ ቃላት ድየን ሓቅን ሓሶትን? ሓደ ኣበሃህላ ሓቂ እንድሕሪ ዘይኮይኑ ሓሶት እዩ ማለት ድዩ? ወይ ሓሶት እንተዘይኮይኑ ሓቂ እዩ ማለት ድዩ? ባህርያት ወዲ ሰብ ኩሉ ግዜ ሓቂ ንዛረብ ዘለና እንዳመሰልና ብኻልእ ነገራት ሸፋፊንና ሓሶት ከም ንዛረብ ንግንዘብ ዶ? ባህልን እምነትን ቋንቋን ከ እንታይ ግደ ኣለዎ ኣብዚ? ሓደ ሰብ ምእንቲ ህይወቱ ክድሕን ሓሶት ክዛረብ ይኽእል ዶ? መብዛሕትና ሓራስ ክንበጽሕ ክንከይድ ከለና፣ ሽዑ እቲ ቆልዓ ዝኾነ ይኹን፣ "እዋይ ክጽብቕ ቆልዓ ወሊድኪ" ገለ እዩ ዝበሃል። እሞ እቲ ቆልዓ ደስ እንተዘይበለካ እንታይ ኢኻ ትብል? "እዋእ፣ እዚ ቆልዓ ደኣ ክንደይ ከፊ ቆልዓ ወሊድኪ ዶ" ይበሃል እዩ። እዚ ኸ ሓሶት ድዩ? ሓቂ። ኣብ ምዕቡል ባህልታት ኩሉ ግዜ ጽቡቕ ኢኻ ክትዛረብ ዘለካ። ሶሻል ዲኮረም ይበሃል ኣብ እንግሊዝኛ። ከምኡ ኣለና ንሕና እውን። ንሱስ ሓቂ ዝቑጸር ሓሶት። ንኣብነት ንበል ኣቦኻ ሓደ ሰኽራን ጥፉእ ነይሩ ኸውን፣ ምሸት ምሸት እንዳመጸ ነዴኻ ዝቕጥቅጥ ነይሩ እንድሕሪ ኮይኑ፣ "ኣቦይ ሰኽራን እዩ ነይሩ፣ ምሸት ምሸት መጺኡ ነደይ ይቕጥቅጣ ነይሩ" ድኻ ትብል? ትሓብኦ። ክትሓብኦ ከለኻ ሓሶት ትዛረብ ኣለኻ ማለት ድዩ? ከምዚ ብኤርትራ ዝግበር ወታደራት ክገፉኻ እንተመጺኦም፣ ነዴኻ ረኺቦም ኣበይ ኣሎ ወድኺ እንድሕሪ ኢሎማ፣ "እንድዒ ዘይፈለጥኩ፣ ክንደይ መዓልቲ ዘይረኤኽዎ" ገለ እያ ትብል፣ ባዕላ ሓቢኣትካ ኮላ። ትሕሱ ድያ ዘላ? ሓቂ እያ ትዛረብ ዘላ። ኩልና ከም ንግምቶ ወላዲት ንደቃ ኣሕሊፋ ክትህብ ስለ ዘይትደሊ ዝኾነ ነገር ትገብር እያ ምእንቲ ደቃ ከተድሕን። ከምኡ ጌርና ዲና ንርእዮ ወይስ ሓሶት ኢና ንብሎ? እቲ መንግስቲ ሓሶት ከም ዝብሎ ርግጸኛ እየ። ወዮ እኳ ደኣ እታ ዝሓብአት ኣደ ትቕጻዕ። ንኣብነት ኣብቲ ሕግታት ኣሜሪካ the fifth ዝበሃል ሓምሻይ ዓንቀጽ ኣሎ። ዝኾነ ነገር ንዓኻ ዝኾንነካ ክትዛረብ ኣይትግደድን ኢኻ። "I plead the fifth" እንድሕር ኢልካ ነብሰይ ኣይኹንንን እየ ትብል። ኣንጻር ነብስኻ ኣይትምስክርን ኢኻ። እዚ ኣደ ክትሓብእ ኮላ ንወዳ "I plead the fifth" ዝብል ዓይነት ሕጊ ኣለና ዶ? ወላ ስለ ዝሓብአቶ ሓሳዊት እያ ትበሃል? ገለ ካብዚ ሕቶታት ዝሓተትናዮ ቀሊል ይመስል ይኸውን፣ መልሱ እውን ንጹር ኮይኑ ይስምዓካ ይኸውን፣ ግን ከምኡ ኣይኮነን። እዚ ከምዚ ዓይነት ሕቶታት እምበኣር ውጁዲ ይበሃል፣ ናይ ህላዌ ኤግዚስተንሻል ሕቶታት ናይ ፍልስፍና ቀረብ እዩ። መሰረት ናይ ፍልስፍና እዚ ከምዚ ዓይነት ሕቶ እዩ። እሞ ቁሩብ ተፈላሰፉ እስከ። መብዛሕትኡ መጻሕፍቲ ቅዱስ ናይ ሃይማኖታት ኣንጻር ሓሶት ብዙሕ ጥቕስታት እዩ ዘለዎ። እዚ ኣብ ከባቢና ዘሎ ሃይማኖታት እቲ መሰረቱ እንድሕር ርኢና ካብተን 10 ትእዛዛት ናይ ሙሴ እዩ። እታ ቁጽሪ 9 እንታይ ትብል? "ብሓሶት ኣይትመስክር" ትብል። ብሓሶት ኣይትመስክር፣ ኣይትሓሱ ማለት እዩ ሓጺሩ። ኣብ ሓድሽ ኪዳን ድማ ኣብ ዮሃንስ ጥቕሲ 8:32 "ንሓቂ ክትፈልጥዋ ኢኹም፣ ሓራ ድማ ክተውጽኣኩም እያ" ይብል። ኣብ እስልምና ከኣ ሰብ ምስ ተቐብረ ድሕሪ ግብኣት መሬት ቅድሚ ምኻድካ ትገብራ ጸሎት ኣላ፣ ኩሉ እዩ ዝገብራ። "ዎ ኣምላኽ፣ ነዚ ሞትና ምስቶም ሰማእታትን ምስ ሓቀኛታትን ኣስፍሮ" ይበሃል። ኣብ መንግስቲ ማለትሲ ምስ ሰማእታትን ምስ ሓቀኛታትን፣ እዚኦም ክልተ እዮም ዝምረጹ። "اللهم أسكنه مع الشهداء والصديقين" ይበሃል። ስለምንታይ ምስ ሓቀኛታት ኣስፍሮ? ምስ ዝኾነ ሰብ ዘይሰፍር፣ ምስ ሃብታማት ኣስፍሮ፣ ምስ ገለ ኣስፍሮ ስለምንታይ ዘይንብል? ኣብቲ ልምዲ ወይ ኣብቲ ሃይማኖት ሓቀኛ ሰብ እሱ እዩ ዝድለ። ከምዛ ጥቕሲ ናይ መጽሓፍ ቅዱስ፣ "ሓቂ ክትፈልጥዋ ኢኹም፣ ሓራ ክተውጻኩም እያ" ይብል። ስለዚ ሓቂ ክሳብ ክንዲ ምንታይ ክብረት፣ ክሳብ ክንዲ ምንታይ ክብደት ከም ዘለዎ ኣብቲ መጽሓፍቲ ቅዱስ ካብ ብንኣሽቱና ጀሚርና ኢና ንመሃሮ። ክሳብ ኣብ ኣተዓባብያና እውን እንድሕር ሓሶት ተዛሪብካ፣ ጥፎ ኣሎ፣ ጥፎ ኣሎ ዝብል ሓሶት ከም ዝትወጽእ ዘላ ኮይኑ ይስምዓካ። እንድሕሪ ሓሶት ተዛሪብካ መልሓስካ ንኸስ ትበሃል። ስለ ዝሓሰኻ መቕጻዕቲ ማለት እዩ። እሱ እዩ ኸኣ እቲ መሰረታዊ ስልጠና ኣንጻር ሓሶት ከም ቆልዑት ንረኽቦ። ናይ ፖለቲካ ሓሶት ግን ካልእ ዓይነት ኣሎ። ሓቅን ሓሶትን ኣብ ፖለቲካ፣ ኣብኡ እስከ ንኺድ። ቅድሚ ነዊሕ ግዜ ሓንቲ ብዛዕባ ሓሶትን ሓቅን ዘንበብኩዋ ነይራ፣ ንዓኣ ሕጂ ደልየ ረኺበያ የቕርበልኩም ኣለኹ። ክልተ ማንታ ኣሕዋት ነይሮም፣ እቲ ሓደ ሓቂ ሽሙ፣ እቲ ሓደ ከኣ ሓሶት ሽሙ። እንዳተዛወሩ ኣብ ሓደ ሩባ በጺሖም። ኣብ ሩባ ምስ በጽሑ ሕጂ እቲ ሓሶት ንሓቂ ይብሎ ኣሎ፣ "እዛ ሩባስ ተሳጊርና ኣብዚኣ እንድሕሪ ተመሊስና ኣነ ቅድመካ ኣብ ምሕምባስ እያ እዩ። ኣነ ቅድም እባ፣ ኣነ ቅድም እባ" ኢሎም ተፈኻኺሮም። ሽዑ ሓሶት በል ንኺድ ኢሉ ክዳኖም ኣውጺኦም ኣብታ ደንደስ ደው ኢሎም። ክቖጽር እየ ሰለስተ ምስ በልኩ ዘሊልና ንኣቱ በጺሕና ንምለስ ኢሎም። ሕጂ ሓሶት ኣብ ድሕሪት ተሪፉ ሓደ፣ ክልተ፣ ሰለስተ ዝላ ምስ በለ ሓቂ ጠኒኑ ኣትዩ ኣብቲ ባሕሪ ከይዱ ክሕምብስ። ሓሶት ግን ደው ኢሉ፣ ቁሩብ ርሕቕ ምስ በለሉ፣ ነዘን ክዳውንቱ ኣልዒሉ፣ ንዐአን ተኸዲኑ፣ እቲ ብጭቕጫቕ ክዳውንቲ ናቱ ዝነበረ ኣውጺኡ ገዲፍሉ፣ ንኸተምኡ ከይዱ። ሓቂ ከኣ ኣብቲ ካልኣይ ደንደስ በጺሑ፣ ተመሊሱ እንተረኣየ ሓዊ ዘየሎ። ክዳውንቲ ቁሊሕ ቁሊሕ እንተበለ፣ እተን ክዳውንቲ የለዋን፣ ክዳውንቲ ሓዊ ብጭቕጭቕ ዝበለ ጨርቂ ረኺቡ። እተን ዝተወጃጀላ ናይ ሓሶት ክዳውንቲ፣ ነዚአንሲ ክደነን ኢሉ፣ ጥራሕ ነብሱ ንኸተማ ከይዱ። እቲ ሰብ ምስ ረኣይዎ ከኣኒ፣ ገሊኦም ይስሕቁ፣ የላግጽሉ፣ ይሕጭጭሉ። እቲ ሓደ ግን ክዳን ናይ ሓቂ ተኸዲኑ ሸነን ይብል ኣብዚ መገዲ። ዳሕራይ እንታይ ኾንካ ገለ ኢሎም ክዛረብዎ ከለዉ፣ ሓቂ ክዳውንተይ ወሲድለይ ገለ መለ ይብሎ፣ ይስሕቅዎ መሊሶም። ክኣምንዎ ኣይከኣሉን። ድሮ ሓሶትሲ ክዳን ሓቂ ተኸዲኑ ኣብቲ ከተማ ሸነን ንብል ስለ ዝነበረ ዝኣምኖ ስኢኑ ይበሃል። ስለዚ ሓሶት ክዳን ሓቂ ተኸዲኑ ሓቀኛ መሲሉ፣ ሓቂ ከኣኒ ክዳኑ ስለ ዝሰኣነ ሓሳዊ መሲሉ። ኣዘራርባ ምሽ ኣለና፣ ዕርቃኑ ውጺእዎ ክትብል ከለኻስ ፈዲሕዎ ወይ ተሓቢእዎ ዝነበረ ሓሶት ኣጋሊጽዎ ማለት እዩ። ከምኡ ከኣ ኣብ መራኸቢ ብዙሓን ናይ ህግደፍ ብሕልፊ እቲ ዌብሳይት ናቶም ድሕሪ ኢኹም serving the truth ይብሉ። ንሕና ሓቂ ኢና ነገልግል እዮም ዝብሉ ዘለዉ። እቲ ካልእ ሰብ ሓቂ ዘገልግል ሰብ የለን ብዘይ ብኦም፣ ብእምነቶም ከኣ በቲ ሓንጎሎም ንሳቶም ሓቂ ዘገልግሉ ዘለዉ ገይሮም እዮም ዝሓስብዎ። ይኣምንዎ እዮም እዚ። ገሊኦም ከኣ ነቲ ዕርቃኑ ዝወጸ ሓቂ ክኣምኑ ኣይፍቅዱን እዮም። ወይ ኣይደፍሩን እዮም። ስለዚ ነታ serving the truth ንዑ ይኣምኑ። ሓቂ ክንብል ከለና ከም ቃልሲ ብዙሕ ትርጉም የብላን። ግን ኣብ ሓንጎልካ ምስ ኣተወት፣ ኣተሓሳስባ፣ ባህሊ፣ ኩሉ ምስ ተወሰኻ፣ ሽዑ እዩ ትርጉም ዝህልዋ። ንበል ንኣብነት ሓደ ቆልዓ ክዓቢ እንከሎ፣ ደም ሰማያዊ እዩ እንድሕሪ እንዳተባሃለ ዓብዩ። እዚ ሰማይ ንርእዮ ዘለና ኸኣ ቀይሕ እንድሕሪ እንዳተባሃለ ዓብዩ። ብዛዕባ ሕብርታት ንበይኑ ዓይነት ኣረዳድኣ ሃልይዎ እዩ ክዓቢ። ደም ነጢቡ እንተሪኢኻ፣ እዚ ሰማያዊ ደኣ መን ኣንጢብዎ እዩ ዝብል ኣተዓባብያ ይውስኖ። ኣብ ሓቅን ሓሶትን እውን ልክዕ ከምኡ እዩ። እቲ ትርጉሙን እቲ ፍልልዩን ካብ ንኣሽቱ እንከለና ጀሚርና እንተዘይፈለጥናዮ፣ ኣብ ምዕባይና ክንፈልጦ ከለና ብጣዕሚ ሽግር እዩ። ኣብ ምዕባዩ ሓቂ ዝፈልጥ ሰብ ከኣኒ ከቢድ እዩ ክትረዳዳእ ምስኡ። ከምዚ ከባቢና ንርእዮም ዘለና። ሓቂ ግን ሓሶት ሓቂ ንዑ ጥራሕ ኣይኮነትን ትገልጽ፣ ካልእ ትርጉም እውን ኣለዋ። ንኣብነት ሓደ ሰብ ይሰርሕ፣ እቲ ዘስርሖ ዘሎ ሰብ ደሞዝ እንድሕር ከሊእዎ፣ ኣንታ ሓቁ ሃቦ እዩ ዝበሃል። ሓቂ ማለት ሕጂ እንታይ ኮይና? መሰሉ ማለት እዩ። ሓቂ ግን ንብዙሓት ክብርታት እያ ትገልጽ። ሓቅን ሓሶትን ከም ዝጻረራ ኸኣ ንፈልጥ ኢና። ተረድኦ ናይ ወዲ ሰብ ብዛዕባ ሓቅን ሓሶትን ዳርጋ ሓደ እዩ፣ ዩኒቨርሳል ኣብ መዋእ ዓለም። ግን ከኣ ንርእዮ እንዲና ኣብዚ ኣብ ኩነታትና ንርእዮ ኢና። ሓቂ ትብሎ እስኻ ካልእ ሰብ ሓቂ ከይብሎ ይኽእል እዩ። እቲ ሓሶት ትብሎ እስኻ ከኣ ካልእ ሰብ ሓቂ ኢሉ ክሰርሓሉ ትርእዮ ኢኻ። ክሳብ ኣብ ሓደ መምዘኒ ዘይበጻሕና ክንረዳዳእ ኣይንኽእልን ኢና። ብዙሕ ግዜ ከኣ ናትና ሓቂ ክንፈጥር ንጽዕር ኢና። ወላ ሽሕ ረቂቕ ይምሰል ደኣ እምበር፣ ልሉይ ምዃኑ ይርስዕ እዩ ገሊኡ ሰብ። ንኣብነት ንተዓዘብ። Ethiopia, Somalia, Sudan. We are better off. We are number one in this continent. እሞ ከምዚ ዝበሃል ዘሎ ቁጽሪ ሓደ ዲና? ኣበየናይ ውድድር? ኣበይ ኢና ተመዚንና? ምስ መን ኢና ኸ ተወዳዲርና? መን እዩ ኸ ቁጽሪ ሓደ ኢኹም ኢሉና? እዚ መልስታት የብሉን። ቁጽሪ ሓደ ኢና ብለና ኣሎ፣ ቁጽሪ ሓደ ኢና ማለት እዩ። ጽቡቕ ንኽስምዓካ ዝበሃል ናይ ፕሮፓጋንዳ ዘረባ እንተዘይኮይኑ ትሕዝቶ የብሉን፣ መረጋገጺ የብሉን። ማይ ምዕማኽ እዩ። ኣብዚ ከምዚ ራሽናል ኮንካ ብሓንጎልካ ምሕሳብ የድሊ። እሞ ከምዚ ዓይነት ኣብነታት ኣብ ታሪኽሲ መሊኡ እዩ። ብኡ እየ ድማ መገዲ ባቡር ክድቅስ ዝወሰንኩ። እሞ መገዲ ባቡር ደቂሰ ኢለኩም እንድየ፣ እንሀልኩማ መገዲ ባቡር ደቀስክዎ። ሽዑ እየ ኸኣ ለካ ኣቦታትና ስቕ ኢሎም ኣይኮኑን ሓቂ ተዛሪብካ ኣብ መገዲ ባቡር ደቅስ ዝበሉ። ሓንቲ ትኸውን ኢኻ ከምዛ ትርእዩኒ ዘለኹም ምሉእ ነፍሰይ ኣለኹ። ሓቂ ካልእ ትርጉም እውን ኣለዋ። ቅኑዕ ማለት እውን ትኸውን እያ። ንኣብነት ሓደ ሰብ መጺኡ ኣብርሃም ንተስፋይ ሃሪምዎ ይብለካ። እንታይ ገይርዎ እታ ትብል? ጭቃ ገይሩ ክዳኑ ጸይቑ፣ ሽዑ ኣላህ እዩ ገዲፍዎ ትብል። ሓቁ፣ ሕጂ ሓቁ ክትብል ከለኻስ ጽቡቕ ገበሮ ይግብኦ እዩ ኢኻ ትብል ዘለኻ። ደኺሙ እንድዩ በጃኻ ቀልጢፉ ደቂሱ። ሓቁ። ብዝለዓለ ግን ኣብተን 10 ሕግታት ሙሴ እታ ታሽዐይቲ ኣይትሓሱ እንድያ፣ ኣይትሕመ እውን ተስምዕ እያ። ምኽንያቱ ሕሜት ሓሶት እዩ። ብዓረብኛ ነሚማ ይበሃል። ሓደ ዓይነት ናይ ሕሶት እዩ። እዚ ክንጠቕሶ ዝጸናሕና ሓሶት፣ ሕሜት እውን ሓደ ካብኡ እዩ። ነሚማ ይበሃል ብዓረብ። እንድሕር ትሓሚ ኣለኻ ትሕሱ ኣለኻ ማለት እዩ። ሱቕ ኢልካ ኣፍካ ዝሃበካ ኣብ ሕሜት ኣብ ገለ ዝሰማዕካዮ ዘረባ ንዕኡ ክትዝርግሕ ከለኻ ሓሳዊ ኢኻ ትበሃል። ኣብነት ድማ ክህበኩም። ገለ 9 10 ዓመት ይገብር ምስ ሓደ ሰብ ተላልየ። ሕጅስ ከምዚ ንእሽተይ ሓወይ ገይረ፣ ጽቡቕ ገይረ እየ ዝሕዞ ነይረ፣ ከም ዝመስለኒ። ተስፋ ከኣ ኣንቢረሉ። ኣብ ሰሙንሲ እንተወሓደ ሰዓት ነዕልል ነይርና። ይድውለለይ፣ እዚኣ ከመይ እያ፣ እዚኣ ከመይ እያ፣ እዚኣ ከመይ እያ ብለኒ። ኣብቲ ጸሓሕፍኡ እውን ቁሩብ ድኽመታት ነይርዎ። ዘይገበርኩሉ ነገር የብለይን ከመዓራርዮ። እዚኣ ኣንብብ፣ እዚኣ ክተመሓይሸካ ትኽእል እያ፣ እዚኣ ከምዚኣ ትግበር ገለ መለ እብሎ። ግን እንታይ ተዓዚበ፣ እቲ ክእርመሉ ከለኹ እዚ ደስ ኣይብሎን ነይሩ። ኣንታ እሞ እዚ ሰበር ከመይ ገይረ እየ ስቕ ኢለ ክሓልፍ? እሞ ኤዲቲንግ ብጣዕሚ ዓቢ ሓገዝ እዩ። ዝኾነ ሰብ እዚኣ ጌጋ ኣላትካ ኢሉ ክእርመካ ከሎ ዓቢ ሓገዝ እዩ ዝቑጸር። ኣነ ከምኡ እየ ዝቖጽሮ ነይረ። እዚኣ ካልኣይ ግዜ ሳልሳይ ግዜ ደግማ ኣለኻ በጃኻ ተኣረመላ ገለ እንተበልኮ፣ ኖ፣ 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 ፈሊጠ እየ ከምኡ ዝገብራ ዘለኹ ብለኒ። እንታይ ማለት እዩ ፈሊጠ? ጌጋ እያ። ኖ፣ ኖ፣ ፈሊጠ ይብለካ ኣለኹ፣ ደሓን ሕለፋ ንሳ ብለኒ። እዋ ኢለ፣ ደብዳበ ድኻ ትጽሕፍ ዘለኻ ኢለ፣ ኖ፣ ዘርእዩ ክርድእዋ እዮም እቶም ዘንብብዋ ገለ መለ ኢለኒ። ደብዳበ ፕራይቬት ኮይኑ ፕራይቬት ስደደሎም፣ ግን ኣብ ዓዋተ ከምኡ ይወጽእኒ። በዚኣ ቁሩብ ቅርሕንቲ ተጀሚራ። ሽዑ ኸኣ ይነግረኒ ነይሩ፣ እዚ ቦትኡ ይዝክሮን ሕጂ ጸቢቐ በረከንትያ ድዩ ናቕፋ ኣብኡ ሰልጢነ እየ ይብለኒ ነይሩ። ክሳብ ምስቶም ሓለፍቲ፣ ምስቶም ማዕርኽቱ ዝፈልጦም ናይ ህግደፍ ደብዳቤታት፣ ኢሜይል ገለ ክሰደደሉ ከሎ ኮፒ ይሰደለይ ነይሩ። ኣብዚ ውጽኤ ምርኢኹኹም ግን ከምኡ ክኸውን እየ። ብዙሕ ለይትን መዓልትን ክጸርፈኒ እዩ ዝውዕል ዘሎ። ሕልናይ ኣየፍቅደለይን ከውጽኦ፣ ምኽንያቱ ስነ ስርዓት ዝበሃል ነገር ኣሎ። ሓሳቡ ከምኡ ክኸውን ስለ ዘይደሊ። ሕጂ ብኡታት ዝርእየክዎ እንታይ እዩ፣ ሓንጎሉ ከም ዝተጎድኤ። ኣብቲ ናይ ብሬን ዋሽን ናይ ህግደፍ ኣጸቢቑ ተሓጺቡ እዩ፣ ብዙሕ ጎዲኦሞ እዮም። ካልእ ነገራት ከኣ ነይርዎ ይመስል። እቲ መጀመርያ ክፈልጦ ከለኹ ሓምሊ እዩ ነይሩ፣ ቀጠልያ። እሞ ዳሕራይ ካብቲ ዝነበሮ ቦታ ንዩሮፕ ክኸይድ ኣሎ። ኣብ ዩሮፕ ሽዕኡ ዓመት ኣይመልአን ነይሩ መስለኒ። ዓመት፣ ቁሩብ ካብ ዓመት ዝያዳ እንተገበረ እዩ። ብብዙሕ ኢና ነዕልል ነርና፣ ብኣይዲዮሎጂታት ንዛረብ፣ ብገለ ንዛረብ፣ ዝኾነ ነገር እዚ ኣንብብ፣ እዚ ኣንብብ እብሎ። ሕጂ ሓደ ግዜ ይብለኒ ኣሎ፣ ስማዕ እስከ ሳልሕ፣ እዚ ዓዋተ ቲም፣ እዞም ኢሉሚናቲ ድዮም ዘካይድኹም ይብለኒ ኣሎ። መን እዮም ኢሉሚናቲ ኸ? ትፈልጦ እንዲኹም እዚ ናይ ኮንስፒራሲ። እሞ እንታይ ኣምጺኦም ዳ ኢሉሚናቲ? ኖ፣ ኖ፣ ምናልባት እስኻ ክትዛረበሉ ይደሊ እንትኸውን፣ ግን ኣነ ብዙሓት ሰባት ዝፈልጦም ኣለዉ፣ ንሳቶም ነጊሮምኒ እዮም ከመይ ከም ዝስራሕ እዚ ናይ ሚድያ ነገራት ገለ መለ። ሕጅስ ኢሉሚናቲ ከም እዚ ፍሉጥ እዩ ገለ መለ ብለኒ። እንታይ ኢኻ ትብል ዘለኻ? እዚ ፓራኖይድ ትኸውን ኣለኻ። ኢሉሚናቲ ዝበሃል የብልና፣ ገለ ዝበሃል የብልና። ኣይኣመነንን። ካብኣ ሕጂ፣ እዋእ፣ እሞ እዚ እቲ ሓንጎልሲ ካብቲ ዝሓስቦ ዝነበርኩ ዝያዳ ኣይተወቅዐ። እዚ ኮንስፒራሲ ቲዮሪ ገለ ሓሲቡስ፣ ንሕና እቲ ቅድሚኡ ዝነበረ ከይኣኽለናስ፣ እዚ ከኣኒ ወደይ፣ ሓወይ፣ ንእሽተይ ኢላ ዝሓዝክዎ ከኣኒ ከምዚ ክብለኒ። ከምዛ ኩሉ ነገር ዝፈልጥ ኮይኑ ይዛረብ ኣሎ። ዓመት ኣይገበርካን ኣብ ኤውሮጳ፣ ሕጅስ ብዛዕባ እዚ ኮንስፒራሲ ኤውሮጳ ስለ ዝመጻእኩ ክልተ ሰባት ፈሊጠ፣ እዚ ጽኒዐ እየ ትብለኒ ኣለኻ ኢለስ ግርም ኢሉኒ። ኤኒወይ፣ ድሕሪኡ ካልእ ነገራት ተረኺቡ። ሕጂ ቁሩብ ከሕፍረኒ እዩ ብዛዕባኡ ክዛረብ፣ ግን ገለ ነገራት ጽሒፉ፣ ኣይ፣ እዝስ ኣብቲ ደረጃ ናይ ዓዋተ ኣይኮነን፣ ኣየውጽኦን እየ ይብሎ ኣለኹ። ሽዓ እያ እታ ባእሲ ጀሚራ። ብድሕሪኡ እንሀልኩም፣ I don't know፣ 5 ዓመት፣ 6 ዓመት ገይሩ ኣሎ። ለይትን መዓልትን ሳልሕ ከም ዝገበረ፣ ሳልሕ ከም ዝበለ፣ ሳልሕ እንታይ፣ እስላሚክ ብራዘርሁድ፣ ሳልሕ ጅሃዲ፣ ሳልሕ ገለ፣ ሳልሕ ገለ፣ ዕርፍቲ ዘይብሉ ሱቕ ኢሉ ዝቕጥቅጠኒ። ኣነ ከኣኒ ሓደ ኣብቲ ደረጃ ትኸወርድ ኣይክእልን፣ ኣብ ፋኛቱራ ክኣቱ ኣይደልን እየ። ካብዚ ናይ ኢሉሚናቲ ዝብሎ ናይ ፓራኖያ ስራሕ ጀሚርካ፣ ካብዚ ሱቕ ኢልካ ኣብ ዘየድልዮ ነገር፣ ዘይፈልጦ ነገር ኣትዩ ሰብ ክደፍርን ካልእ ነገራት ክገብርን ፋሕ ብትን ከእቱ መንጎ ህዝብን፣ እዚ ብጣዕሚ ጌጋ እዩ። እንታይ ትገብር? እስላሚክ ብራዘርሁድ ኣፉ ዛበቶ። እዞም እስላሚክ ብራዘርሁድ፣ ዝኾነ እስላማይ እንድሕር ኮርዩ እስላሚክ ብራዘርሁድ እዩ ዝብሎ። መርቀንያ ከኣ ኣላቶ። እዞም መርቀንያ ገለመለ እዩ፣ እቶም ግን እቲ ነገር ኣትሊስት ኣጽኒዑ ፈሊጡ እንተዝዛረበሉ ጽቡቕ ነይሩ። ብሊቭ ሚ፣ ብዛዕባ መርቀንያ ኮይኑ፣ ብዛዕባ ገለ ኮይኑ፣ ኣነ ዝነግሮ ዝነበርኩ ነገር እዩ። እጀሃር የለኹን። ግን እቲ ኣነ ዝብሎ ዝነበርኩስ ንዕኡ ጠውዩ፣ ሕጂ ኣንጻረይ ክጥቀመሉ፣ ብጣዕሚ ዘሕፍር እዩ። ብዙሓት እዮም ከምኡ ዘለዉ፣ ባይ ዘ ወይ። ጠላማት ብዙሓት እዮም ዘለዉ፣ ከምኡ ዝጠለሙኒ ንዓይ። ብዙሓት፣ ብዙሓት ሰባት እዮም ጠሊሞምኒ። ሓደ ክልተ ጥራሕ ኣይኮኑን። ኢምፕሬሽነብል፣ ብጦብላሕታ። ኣነ እንድሕሪ ተዛሪበ፣ እቲ ኣነ ዝበልክዎ ዘረባ ንዓኣ ተቐቢሉ፣ ከም ናቱ ገይሩ ብኣ እዩ ዝጉስጉስ። ብድሕረይ ካልእ ሰብ እንድሕሪ ገለ ኢልዎ፣ ብኣ እዩ ዝኸይድ። ጥርሑ ስለ ዝኾነ፣ እቲ ተሓሳስብኦም ወይ ድኹም ስለ ዝኾነ፣ ዝኾነ ዝኣተዎ ሓንጎሎም ዝተወሰኸ ንዑ ሒዞም እዮም ዝኸዱ። እሞ ነዚ ዘሕዝን ተመክሮ ስለምንታይ እዩ ዘዕለኩም ዘለኹ? ጆርጅ በርናርድ ሾው ትፈልጥዎ ኢኹም፣ ብ1950 ዝሞተ ኣይርላንዳዊ ውሩይ ጸሓፋይ እዩ። ኣትሊስት 60 ድዩ ገለ ዝኾኑ መጽሓፍትን ገለመለን ዝጸሓፈ እዩ። እንታይ ይብል? ንገለ ሰባትሲ ሓቂ ክትነግሮም እንተኾንካስ እንዳሰሓቕካ ደኣ፣ እንተዘይኮነ ክቐትሉኻ እዮም ይብል። ሓቂ ተራር እያ፣ ትፈልጥዋ እንዲኹም፣ ከባድ እያ። ሕጂስ ብዝከኣለኒ መጠን ከፍኩሳን ከለስልሳን ይፍትን እየ። ግን እቲ ዝሰምዓኒ ዘሎ ከምኡ ድዩ ዝስምዖ ካልእ ኣይፈልጥን። ናባኹም ገድፎ። ትርጉም ከማን የብሉን። የሕርቐካ ድዩ የስሕቐካ ኣይትፈልጥን፣ እንታይ ከም ዝገብረካ፣ እንታይ ስምዒት ከም ዝህበካ እውን ኣይትፈልጥን ሓደ ሓደ ግዜ። ዓሻ ዝተኸሎ ለባም ነይነቕሎ ዝበሃል ብዙሕ ዘይተነቕለ ኣለና ሓሶታት፣ ባይ ዘ ወይ። ዓያሹ ዝተኸልዎ ክሳብ ሕጂ ለባማት ክነቕልዎ ዘይከኣሉ ኣለዉ። ስለዚ ስቕ ኢልኩም ኣይተሕልፍዎ። በጃኹም ሓሶት ክትርእዩ ከለኹም ስቕ ኢልኩም ኣይተሕልፍዎ። ናይ ህግደፍን ናይ ሰዓብቶምን ናይ መሰልቶምን ንሱ እዩ እቲ ኣዘራርብኦም። ግን እዞም ሰባት ሓንሳብ ክሓስብ ከለኹ እቲ ሓቂ ኣይኮነን ዝፈርሁ። እንታይ ደኣ ጸበብቲ፣ ናይ ጸበብቲ ሓንጎል ዓንኬላት ኣለዎም እንዲ ቀረብኦም፣ ኣዕሩኽቶም፣ ደቂ ጉጅለኦም፣ ደቂ ዋህዮኦም፣ ንሳቶም ከይውግንዎም ብጣዕሚ እዮም ዝፈርሁ። ምኽንያቱ ካልእ ናብራ የብሎምን ብዘይካዚ ጸበብቲ ዓንኬላት። ዝገብርዎ ስራሓትን ዝብልዎ ዘረባን ኣብቲ ዓንኬላቶም ቅቡል ክኸውን ኣለዎ። ብኡ እዮም ከኣኒ እቲ ክዳን ሓቂ ዝለበሰ ኣቶ ሕሶት ናቱ ዘረባ ዝኣምኑ። ካልኣይ ጸሓፋይ ከምጻልኩም፣ ቪክተር ሁጎ ብ1885 ዝሞተ ውሩይ፣ ውሩይ፣ ውሩይ ጸሓፋይ እዩ፣ ፈረንሳዊ። ሓንቲ ካብተን ውሩያት መጻሕፍቱ ሌስ ሚዘራብሌስ ዝብል መጽሓፍቲ ኣሎ። ኣልቡኣሳእ ብዓረብ፣ ዘ ሚዘራብልስ ብእንግሊዝኛ፣ ኣብ ብዙሕ ቋንቋታት ተተርጒማ እያ። ስቕታ ሓሶት ኣብ ዝኾነሉ ስቕ ምባል ከቢድ እዩ ይብል። ኣነ ከኣ ስቕታ ሓሶት ኣብ ዝኾነሉ ስቕ ምባል ገበን እዩ እየ ዝብል። ኣብዚ እየ ምኽርኹም ዝደሊ ዘለኹ። ነዞም ዓመታት ገይሮም ሽመይ ከኽፍኡን ከጥቅዑንን ቀጻሊ ደው ዘይብሉ ዘለዉ ሰባት፣ ኣብቲ ናቶም ፋኛቱራ ክኣቱ ኣይደልን። ግን ስቕ ኢለ ክርእዮም ከኣ ግቡእ ዶ መስለኩም? ሓንሳብ እዞም ብዙሕ ዝሰግሩ ሰባት ከከም ዓቕሞም ይምልስ እየ፣ ግን መብዛሕትኡ ግዜ ከምኡታት ኣይፍተወንን እዩ። ናተይ ዛዕባ ኣልዒለ ብዛዕባኡ ክዛረብ እየ ዝደሊ። ሳሕቲ እንተልዒለዮም ከኣ ብዙሕ ክብደት ክህቦም ኣይደልን እየ፣ ወይ ኣብቲ ንሳቶም ዘለዉ ፋኛቱራ ምስኦም ክወርድ ኣይደልን እየ። እቲ ዝሓስቦን ካብቲ ዝገብሮን ዘለኹ ነገር ስለ ዘውጽኣኒ ወይ ዘውጽኣኒ ኮይኑ ስለ ዝስምዓኒ፣ ስቕ ኢለ ከሕልፎ ዶ ትብሉኒ ወይስ ከከም ናቶም ክህቦም? እዚ ብሓደ ቁራዕ መሊኦም ዝድርብዩለይ ዘለዉ ርስሓት ብሰለስተ ዓጸፌታ ገይረ ክምልሰሎም ይኽእል እየ። በጃኹም ነዞም በሃማትን ነዞም ደናቁርን ከመይ ገይረ ክሕዞም፣ ከመይ ገይረ ክምልሰሎም ንገሩኒ። ዝገርመኒ ኣነ እንታይ መስለኩም? ኤረትራ፣ እታ ዝፈልጣ ኤረትራስ ከምዚ ደቂ መገዲ ረሳሕ ኣፎም ክሳብ ክንድዚ ብዙሓት ኣይነበርዋን እታ ኤረትራ ኣነ ክገድፋ ከለኹ። እዚኦም እቲ ዝኸፍኤ ባህርያት ናይቶም ዝሓለፉ ገዛእትን ናይዞም ሕጂ ዘለዉ ገዛእትን ንዕኡ ዝሓዙ፣ ንዕኡ ዝረዓሙ ሰባት እዮም። እዚኦም ከኣ ጸርፍን ጸለመን ሓሜትን ጥራሕ ዘይኮነስ ምእንቲ ደም ዝጉስጉሱ፣ ኩሉ ግዜ ኣብ ጽልእን ኣብ ሕንፍሽፍሽን ክትነብር ኤርትራ ዝደልይዋ፣ ብብድዐን ብጃህራን ዝተለኽፉ ሰባት እዮም። እዚኣቶም መርኣያ ናይ ኤርትራ ከይኮኑ ብዙሕ እየ ዝስከፍ። ከም ዝፈልጦ ከኣ መብዛሕትኡ እዚ ተቓላሳይ ትምኒቱ እዞም ዕዋላታት፣ እዞም እስክኒስን ወዲኒን ዘዘውትርዎ ዘለዉ ባህሊ ንዕኡ ንምጥፋእ እዩ። እዚ ከምዚ ዓይነት ጠባያት ጠፊኡ፣ እቲ ንቡር ስነ ምግባር ናይ ሃገርና ተመሊሱ፣ ሰብ ክከባበርን ክፋቐርን ስነ ስርዓት ክገብርን፣ እቲ ሃገርና ካብ ጠባያት ደቂ መገዲ፣ ካብ ስድታት፣ ካብ እስኩኒስ፣ ካብ ዕዋላታት ንሱ ዘይብሉ ሃገር፣ ጽፉፍ ሃገር ክኸውን እየ ዝምነ። ህዝብና ከኣ መሰል ካልኦት ፈሊጡ ዝሕልወሎም፣ ክብረት ካልኦት ፈሊጡ፣ ክብረት ነፍሱ ፈሊጡ፣ ክብረት ዝሕሉ ክኸውን እየ ዝምነ። ኣብ ሆላንድ ሓንቲ ዝፈትወን ሰበይቲ ኣለዋ። ኩሉ ግዜ እየን ጸሎት ዝገብራለይ። ብዙሓት እየን እኮ እዘን ጸሎት ዝገብራለይ፣ ብዙሓት እየን። ሰለአን እየ ደው ኢለ ዘለኹ። ንመን ኢልዎ ይብላ። ብጣዕሚ ጽብቕቲ ኤክስፕሬሽን እያ። ንመን ኢልዎ፣ ካብዚኣ ጽብቕ የለን። እሞ ንመን ኢልዎ? ኩሉ እቲ ንምነዮ ዘለና ክንረኽቦ ኢና። እዚ ኩሉ ጸበባ ክሓልፍ እዩ፣ ክርህወና እዩ፣ ሰላም ክንከውን ኢና። እዚ ኩሉ ጸልማት ግመ ከኣኒ ክለግስ እዩ፣ ብርሃን ክዓስለና እዩ፣ ክወግሕ እዩ። ተስፋ ጥራሕ ከይትቖርጹ። ንመን ኢልዎ? ተማሂርኩም ኣለኹም።